ዝተመስገነ ይኹን። God is good. All the time. እግዚኣብሔር ዝተመስገነ ይኹን። ቅድሚ ሕጂ ዝሓስብዋ ትምህርቲ ነይራ። ሎማዓንቲ ኣይትቕፅልን እያ። Next time። ሓንቲ ርእሲ እያ ተብርሃኒ ዘላ። ሎሚ ግን ኣብ ልበይ ዝመፀ ለንቀነ ከሰላስሎ ዝቐነኹ ሓደ ሓሳባት ከካፍለኩም ባህገን እግዚኣብሔር ዝተመስገነ ይኹን። እዚ ቃል እዚ ምስ ካፈልናኩም ከዓ ፅቡቕ ብስራት ኣለና ክንነግረኩም። ኣሜን። ኣሜን። ጎይታ ሰናይ። እንኳዕ ደሓን መጻኹም። እንዳ ኣቶ ሚካኤልን ወይዘሪት ወይዘሮ እንዳ ወይዘሮ ጎይታ ዝተባረኸ ይኹን። ብሓንቲ ሰሙን ወይዘሮ ተቐይራ። ጎይታ ዝተመስገነ ይኹን። ፓስተር፣ ምኽሪ ጓልካ ዋ፣ ብቑርባን ክበር ተባሂላ እያ ትጽዋዕ። ንሕና ስፖንሰር ክንጅምር ከለና መጀመርያ ግዜ ኣራይቭ ዝገበረት ምብሪቆ እያ። ናይ መጀመርያ ኣራይቭ ተሓጒስና ክንብል ምሻሎ ስሊሙ ጎይታ ዝተባረኸ ይኹን። ሕጂ በቶም ኣራይቭ ዝገብሩ ኢና ደኺምና ዘለና። በዚ ዘሎ ወርሒ ሰለስተ ድዮም ገለ ኣለዉና ኣራይቭ ዝገብሩ። ብኦም ንሕጎስ ኢና። ኣሜን። ሃሌሉያ። ካብ እስራኤል፣ ካብ ዩጋንዳ፣ እዚ ቤተክርስትያን እዚ መቸም ፍልይ ዝበለ ቤተክርስትያን እናኾነ እዩ ክኸይድ። ኣሜን፣ ኣሜን። ገና፣ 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 ገና። እግዚኣብሔር ይመስገን። ገና። ሃሌሉያ። ጎይታ ዝተባረኸ ይኹን። ኣሜን። ኣሜን። ስለዚ ብትሕትና ብርእስኻ ምግዛእ ንእግዚኣብሔር ከነገልግሎ እግዚኣብሔር ይደግፈና። እስኪ ኩሉ ሻዕ ክንጽሊ ኢና። እግዚኣብሔር ዝተመስገነ ይኹን። ጎይታ ንጽሊ ኣለና። ሎማዓንቲ ቃልካ ክንሰምዕ ደግፈና። ንስኻ ኣምላኽና ኢኻ። ንቃልካ ከም ቃልካ ክንቅበሎ እግዚኣብሔር ኣቦ ርድኣና። ቃልካ ከይንለምዶ ደግፈና። ንስኻ ኣምላኽ ኢኻ እሞ እግዚኣብሔር ኣቦ፣ ብስም ጎይታና መድሓኒና የሱስ ክርስቶስ ጸሎትና ክትሰምዕ ንጽሊ። ኣሜን። ኣሜን። ናይ ሎማዓንቲ ኣርእስተይ ንጻውዒትካ ምስዓብ ዝብል ኣርእስቲ እዩ ዘለኒ። ካብ ሓንቲ ምዕራፍ እየ ክምህረኩም። ኣብዛ ምዕራፍ እዚኣ ትኽል ኢለ ስለ ዝቐነኹ፣ እዘን ምዕራፍ እዚኣ ዘሎ ሓሳባት ኣዝዩ ስለ ዝመሰጠኒ፣ ከም ንዓይ ከምኡ ኸዓ ንዓኻትኩም ከካፍለኩም እየ። እግዚኣብሔር ዝተመስገነ ይኹን። ኣሜን። ምዕራፍ 21 ዮሃንስ እየ ከንብበልኩም። ኩልኹም ኣብታ ምዕራፍ እቲኣ ኢና ሎማዓንቲ ክንውዕል። እግዚኣብሔር ዝተመስገነ ይኹን። ንዓ ኣገንጽልዋ። እዚ ናይ መወዳእታ ምዕራፍ ናይ ዮሃንስ እዩ። መወዳእታ ጎይታና የሱስ ክርስቶስ ምስ ተሰቕለ፣ ድሕሪኡ ኸዓ ምስ ተንስኤ፣ ንደቀ መዛሙርቱ ዝተራኸበሉ ሳልሳይ ግዜ ንደቀ መዛሙርቱ ዝራኸቦ ዘሎ ግዜ እግዚኣብሔር ዝተመስገነ ይኹን። ከምዚ ይብል እቲ ጥቕሲ። ድሕሪ እዚ ኸዓ የሱስ ንደቀ መዛሙርቱ ኣብ ጥቓ ባሕሪ ጢብረዶስ ከም ብሓድሽ ተገልጸሎም። በዚ ኸምዚ እውን ተረኣዮም። ስምዖን ጴጥሮስ፣ ዲዲሞስ ዝበሃል ቶማስ፣ ናትናኤል በዓል ቃና ገሊላ፣ ደቂ ዘብዴዎስን ክልተ ካልኦት ካብ ደቀ መዛሙርቱን ብሓደ ነበሩ። እዞም ሰባት እዚኣቶም ብሓደ ደቂ ዘብዴዎስ ነይሮም፣ ካልኦት ክልተ ደቀ መዛሙርቲ ነይሮም፣ ጴጥሮስ ነይሩ፣ ቶማስ ነይሮም፣ ኮታስ እቶም ደቀ መዛሙርቲ ሲ ነይሮም። ገለ ጎዲሎሞም ነይሮም ክኾኑ ይኽእሉ እዮም፣ ግን እቶም ኣለዉ ዝበሃሉ ደቀ መዛሙርቲ ብምሉኦም ነይሮም። ስምዖን ጴጥሮስ ድማ ኣነስ ዓሳ ክገፍፍ ክኸይድ እየ በሎ። ንሳቶም ከዓ ንሕና እውን ምሳኻ ንኸይድ። ወፂኦም ናብ ጃልባ ኣተዉ። በታ ለይቲ እቲኣ ሓደ እኳ ኣይሓዙን። Let's stop። እዚኦም ደቂ መዛሙርቲ እዮም። ጎይታና የሱስ ክርስቶስ ምስ ተሰቕለ፣ ምስ ሞተ፣ ኣዝዮም ተስፋ ቆሪጾም ዝነበሩ ደቂ መዛሙርቲ፣ ግናኸ ኣብ ዝተፈላለየ ቦታ ግዜያት ክልተ ግዜ ዝተረኣዮም ደቂ መዛሙርቲ እዮም። ድሕሪ ክልተ ግዜ ምስ ተረኣዮም፣ ስቲል ናይ ጴጥሮስ ትራማ እየ ክብሎ ዝኽእል ኣነ፣ ትራማ ምሻሎ ከምቲ ዝነበሮ ዘይምዃን፣ ንኹሎም ደቀ መዛሙርቲ ተኣኪቦምሉ ኣብ ዝነበሩ እንታይ ኢልዎም? ኣነ ዓሳ ክገፍፍ ክኸይድ እየ። ከም እንዝክሮ ጴጥሮስ ካበይ ተጸዊዑ? ካብ ዓሳ ምግፋፍ ተጸዊዑ። ሓደ እዋን ኣብዛ ውዕይቲ እንተ ደኣ ርኢኹም ኮንኩም፣ ዓሳ እናገፈፈ ከሎ፣ የሱስ ክርስቶስ እውን ምስኡ እናሃለወ፣ ዓሳ ዘይረኸበሉ እዋናት፣ የሱስ ክርስቶስ ሓንቲ ነገር ምስ በሎም፣ ቃሉ ምስ ለኣኸ፣ በቲ ቃል ተኣዚዞም ድማ ነቲ መርበብ ምስ ሰደድዎ፣ ዘይተኣደነ ዓሳ ምስ ሓዙ፣ ኣብታ ጃልባ ኮፍ ኢሉ ከሎ ንየሱስ ክርስቶስ ምስ ረኣዮ፣ ኣብኣ ከሎ ቅድስንኡ ተፈቲኑ። ሓጥእ ምዃኑ ከሎ እንታይ ገይርዎ? ተረዲኡ። መቸም ኣብ ጥቓ ቅዱሳን ሰባት እንድሕር ቀሪብካ፣ ቀልጢፉ ዝረኣየካ እንታይ ኢልካ እዩ? ሓጢኣትካ እዩ። ከምኡ ክኸውን እዩ ጎይታ ዝደልዮ። እቲ ናህና ቅድስናስ ንገሊኦም ሓጢኣቶም እንታይ ክገብር ክኽእል ኣለዎ? ከርእዮም ክኽእል፣ ክብክቶም ክኽእል ኣለዎ፣ ወይ ድማ ክወቕሶም ክኽእል ኣለዎ። ኣዝዮም ቅዱሳን ሰባት ምስኦም ክትመላለስ ከለኻ ማዕረ ክንደይ ሓጥእ ምዃንካ እዩ ዝረኣየካ። ቤተ ክርስቲያን ብቅድስና ዝተቐደሰት ወይ ድማ ብቅድስና ዝተመልአት እንድሕር ኮይና፣ ኣብ ማእከል ህዝቢ ክትመላለስ ከላ ኩሉ ሰብ ንሓጢኣቱ እዩ ዝርኢ። ንእግዚኣብሔር ክትሪኦ ከለኻ ቀልጢፉ ዝረኣየካ ነገር እንታይ እዩ? ሓጢኣትካ። ኢሳያስ ምሽ ከምኡ እዩ ተራእዩ? ኣነ ከናፍረይ እንታይ ዝኾንኩ እዩ? ርኹስ ሰብ እየ ብሓጺሩ። እምበኣር ጴጥሮስ ካብዚ ከምዚ እዩ ተጸዊዑ። እግዚኣብሔር ኢየሱስ ክርስቶስ ምስኡ እናሃለወ እንታይ ኢልዎ? ጎይታይ ኢልዎ፣ ኣነ ሓጥእ ሰብ እየ እሞ ካባይ ርሓቕ ኢልዎ። ኣብቲ እዋን እቲ ንስሓ ዝበሃል ኣይፍለጥ፣ ምድሓን ዝበሃል ኣይፍለጥ፣ ወላ ሓንቲ ዝፍለጥ ነገር የለን። የሱስ ክርስቶስ ከኣ ኣጆኻ ኣይትፍራሕ ኢልዎ። ካብ ሎሚ እንታይ ክትከውን ኢኻ? ገፋፊ ሰብ ክትከውን ኢኻ። ናይ ጴጥሮስ ፕሮፌሽን ወይ ድማ ሰልፍ ኢምፕሎይድ እንዲ ጴጥሮስ ናቱ ዝኾነ ስራሕ ኣለዎ። ስራሕ እንታይ እዩ? ምግፋፍ ዓሳ እዩ። ካብታ ምግፋፍ ዓሳ ናብ ምግፋፍ ሰብ እዩ ተጸዊዑ። ኣብዚ ክንሪኦ ከለና ኸኣ ካብ ምግፋፍ ሰብ፣ ካብቲ ዝተጸዋዕሉ ጻውዒት ንገዛእ ርእሱ ጥራይ ዘይኮነስ ነቶም ደቀ መዛሙርቱ ንብምልኦም ሒዙ ናበይ ይብገስ ኣሎ? ናብ ምግፋፍ ዓሳ። ዳውን ዝኾነሉ ግዜ። ከምዚ ሰላም ክትዛረቡ ትጸንሕ። ስብከት እናኸላእናያ እምበር ብዙሕ ነገር ኣለዋ ሰላም ትዛረቡ። ዳውን ዝኾነሉ ግዜ። ኣብዚ ከምዚ እዋን ኲት ገይሩ ካብታ ዝተጸውዓላ ጻውዒት ድሮፕ ገይሩ እዩ ዝኸይድ ዘሎ። ኣነስ እንታይ ክገብር እየ? ዓሳ። This is what I know። ነዚኣ ጽቡቕ ገይረ እየ ዝፈልጣ፣ ጽቡቕ ገይረ እየ ዝኽእላ። እዛ ሕጂ ዝጸናሕክዋ መንገዲ ግን ብዙሕ ኣይትረኣየንን እያ ዘላ፣ ጽልምት ኣብ ዝበለሉ እዋን። ደቀ መዛሙርቱ ኸኣ እንታይ ኢሎሞ? እቶም ደቀ መዛሙርቲ ጎይታና የሱስ ክርስቶስ ከኣ እንታይ ኢሎም? መቸም መራሒ ምዃን ኩሉ ሻዕ መራሒ እዩ። ንኽፉእ ይመርሕ፣ ንጽቡቕ ከኣ ይመርሕ። ንሕና እውን ምሳኻ ክንከይድ ኢና። ኣብ ከምዚ እዋናት ትኣቱ ኢኻ። ኲት ክትገብረሉ ዘለካ ነገር ኮይኑ ይስምዓካ። ኣምላኽ ግን ኩሉ ግዜ ንጻውዒትና እንታይ ክንገብሮ ይደልየና? ክንስዕቦ ይደልየና። ህይወት ሰብ ትፍተን እያ። መወዳእታ ዝበጽሓካ ኮይኑ ዝስምዓካ እዋን ኣሎ። But keep running, keep going። ምኽንያቱ እግዚኣብሔር እግዚኣብሔር እዩ። ኣሜን። እቲ ንሱ ዘጀመረካ ንሱ ኸኣ እንታይ ክገብረካ እዩ? ክወዳእካ። እቲ ዝጸውዓካ ኣይሓድገካን፣ ኣይገድፈካን፣ ኣይጥንጥነካን ድማ። So stand where you are. Don't quit. እግዚኣብሔር ከተቋርጽ ኣይደልየካን። ሰንበት ሰንበት ናብ ቸርች ትመጽእ እንተ ኔርካ፣ ሰንበት ሰንበት ምንም ኣይረኸብካሉን፣ ሰንበት ሰንበት ምጽእ። ቃል ኣምላኽ ከተንብብ ከለኻ፣ ገለ ኮይኑ ተሰሚዕካ፣ ጋዜጣ ኮይኑ ተራእይካ፣ ኩሉ ግዜ ኣንብቦ። Don't quit. Don't stop. ክትጽሊ ከለኻ ወላ ሓንቲ ዝስምዓካ ነገር የለን። ዳውኪት ከም ቀደምካ ተንበርኪኽካ ጸሊ። ቅድሚ እግዚኣብሔር ክትዝምር ከለኻ ምንም ኣብ ውሽጥኻ፣ no, don't quit, just keep going. እግዚኣብሔር፣ እግዚኣብሔር። ኣሜን። እግዚኣብሔር ዝተመስገነ ይኹን። ኣብቲ መሐለዊኻ ኣብኡ ጠጠው ክትብል እግዚኣብሔር ዝደልየካ። እምበኣር ነዞም ደቀ መዛሙርቲ እዚኣቶም ሒዝዎም ናብ ምግፋፍ ዓሳ ኸዱ። ከም ፍቓድ ኣምላኽ ድዩ ዝኸይድ ዘሎ? I don't think so. ጎይታ የሱስ ክርስቶስ ግን እቲ ዝጸውዓና እሙን፣ እሙን እስኪ በሉ፣ እሙን። ንሕና ኢና እምበር ንሱ እንታይ እዩ? እሙን እዩ። He can come where you are. ኣብቲ ዘለኻዮ ክመጸካ ጸገም የብሉን። መጺእዎም፣ እግዚኣብሔር ዝተመስገነ ይኹን። ኣብቲ ክሳራ፣ ኣብቲ ኮለል፣ ኣብቲ ሓጎስ ዘይብሉ፣ ኣብቲ ደስታ ዘይብሉ፣ ኣብቲ ዓወት ዘይብሉ፣ ኣብቲ ፍኒሕኒሕ ዘይብሉ፣ ምሉእ ለይቲ ዓሳ ክገፉ ፈቲኖም፣ ሓንቲ እኳ ርኢኹም ኣብ ፍቓድ ኣምላኽ ዘይምህላው። ርኢኹም ድሕሪት ምምላስ ዘምጽኦ ሳዕቤን። ሓንቲ እኳ ከይሓዙ፣ ምሉእ ለይቲ ዓሳ ከምዚ ፊስካ ዝተገብረሎም ካብዚ መርበብ ሃዲሞም ኢሎም። እግዚኣብሔር ኡፍ ተደይልካ ትገብሮ ዘበለ ክሰጠካ እዩ ማለት ኣይኮነን። ኣሜን። ኣሜን። የሱስ ክርስቶስ ግን ኣብቲ ሕልል ዝበለሉ፣ ሞት ዝበለሉ፣ ተስፋ ዝቖረጹሉ፣ ብዓለም ተስፋ ቆሪጾም፣ ብመንፈስ ተስፋ ቆሪጾም፣ ኣብዚ እዋን እዚ ሰብ ተሓኒቑ ጥራይ እዩ ዝመውት። ጊቭ ኣፕ ምስ ገበረ ብኹሉ ነገር፣ ሰብ ቀሪብዎ ናብቶም ናይ ቀደም ኣዕሩኽቱ እንተኸደ ንሶም ኣይቅበልዎን እዮም። ምኽንያቱ he's different። ናብ ቤት ኣምላኽ ተመጸ፣ ቤት ኣምላኽ ምዕላብ ስኢኑ፣ ናብ ዝኸደ ኮይኑ ጠጠው ዝበለ ሰብ ኣሎ። እቲ ቅድሚ ሕጂ ዝገብሮ ዝነበረ እንተገበሮ እኳ ዘይሰልጦ፣ ስቲል ምስላጥ ዝኣበየ። ጽቡቕ ነይሩ ኢሉ ሓሲቡ ናብቲ ዝነበሮ ተተመልሰ እኳ ዘይጥዕሞ ብዙሕ ኣማኒ ኣሎ። He's stuck። እግዚኣብሔር ግን ናብዞም ከምዚኦም እንታይ ይገብር? ሂዎ ክመጽእዎ ኣይኮነን ዝጽበ። ናይ ኣምላኽ ነገር ጥቕሚ እንታይ እዩ? ናብቲ ንስኻ ዘለኻዮ ናብኡ እዩ ዝመጽእ። ንሕና ንሰባት ተመለሱ ኢና ንብሎ። እግዚኣብሔር ግን ተመለሱ ኣይኮነን ዝብል፣ ከይዲ እዩ ዝመልሶም። እግዚኣብሔር ዝተመስገነ ይኹን። የሱስ ክርስቶስ ናብዚ ቦታ እዚ መጺኡ፣ ፐርፐዝ መጺኡ፣ መጺኡ ዓሳ ዶ ኣለኩም ደቀይ ኢሉ ሓቲትዎም። እንታይ ኢሎም መሊሶምሉ? ሓንቲ እኳ። እቲ መርበብ ንየማን ገጽኩም ደርብይዎ ኢልዎም። It's all the same, by the way። እዛ ጃልባ እዚኣ ኣብ ባሕሪ ኣቲኹም ትፈልጡ ዲኹም? ኣነ ሓይሊ ባሕሪ ዝሰርሕ ነይረ። All the same፣ ካብዚ መጺኻዮ ናብዚ እቲኻዮ፣ all the same። መርበብ ካብዚ ስሒብካ ናብዚ ንየማንካ ጌርካዮ፣ there is no difference። እቲ ከባቢ ዓሳ ተዘየሎ፣ እታ መርበብ ጥራይ እያ ትወጽእ። ኣብዛ እዋን እዚኣ ግን ንቓሉ ሰሚዖም ነታ መርበብ ካብ ናብ ምስ ተሳገርዋ፣ ሓደ ሓደ ግዜ ዕሽነት እዩ ዝመስል። ሓደ ሓደ ግዜ ናይ ኣምላኽ ነገር ከምዚ፣ what's the difference ኢኻ ትብል። ከምዚ ለምጺ ዘለዎ ሰብኣይ ኪድ እሞ ዮርዳኖስ ተሓጸብ ትብሎ፣ ኣብ ዮርዳኖስ ኣብኡ ጸር ደም ዓድና የለን ዝበሎ፣ it's just something። ግን ቃል እግዚኣብሔር ንፍቓድ ኣምላኽ ምእዛዝ ግን ዘምጽኦ በረኸት ኣሎ። ኣብ ከምኡ እዋናት ከለኻ እግዚኣብሔር ይዛረበካ እዩ። ይዛረበካ እዩ እስኪ በሉ። ይዛረበካ እዩ። ወዲቕካ ከለኻ እግዚኣብሔር ይዛረበካ እዩ። የለኹን ናብ ትብለሉ ግዜ እግዚኣብሔር ይዛረበካ። He came purposely to visit you። እዛ ጉዳይ ተሰማማዕትን ኣላ። ኢጎ ፐርፐስሊ ቪዚት ክገብሩ መጺኡ። እግዚኣብሔር ዝተመስገነ ይኹን። እቲ መርበብ ንየማንካ ጌርካ ናብ የማን ገጽካ ድርብይዎ። ምስ ደርበይዎ ዓሳ ምልእ ኢሉ። This is the second miracle። ክንዝክሮ ዘለና ምዝካር እዩ። ጴጥሮስ ልክዕ በዛ ከምዚኣ ተኣምራት እዩ ናብ ጎይታ መጺኡ። እዛ ቪዚቴሽን እዚኣ ንጴጥሮስ እያ። ልክዕ ኣብ ከምዚኣ እዋን በዛ ተኣምራት እዚኣ እዩ ናብ ጎይታ መጺኡ። ልክዕ ድማ እታ ተኣምራት እቲኣ ክትድገም ኮላ ንሪኣ። ስጋዕ ተደጊማ ትውድእ ዓሳ እናሓዘ ክነሱሲ መን ምዃኑ እቲ ዝዛረቦም ዘሎ ኣይፈለጡን ነይሮም። ሓደ ካብ መንጎኦም ግን ዮሃንስ ነዚ መጽሓፍ እዚ ዝጸሓፈ፣ ነዛ ወንጌል እዚኣ ዝጸሓፈ፣ እቲ ፍቱው ወዲ መዝሙር እንታይ ኢልዎ? ኣስተብሂሎምስ ጎይታና እምበር እዩ። እዚ መን እዩ? ጎይታና እዩ። Oh my goodness። ብፍቓድ ኣምላኽን ብፍቓድ ኣምላኽን ክትመላለስ ከለኻ ዝመጽእ በረኸት ማእለያ የብሉ። እዚ በረኸት እዚ ግን ንዓኻ ሒዝካ ካብ ጎይታ ዘርሕቐካ ዘይኮነስ፣ ናብ ጎይታ እንታይ ዝገብረካ እዩ? ዘጸግዓካ እዩ። ናይ ኣምላኽ ምዃኑ ናይ ሰይጣን ምዃኑ ዝኾነ በረኸት ከተለልይዎ ትደልዩ ዲኹም? እቲ ካብ ኣምላኽ ዘይኮነ በረኸት ካብ ኣምላኽ እዩ ዘርሕቐካ። እቲ ካብ ጎይታ ዝኾነ በረኸት ግን ናብ ጎይታ እዩ ዘጸግዓካ። ይስሐቅ ናይ መን እዩ? ናይ ኣምላኽ እዩ። ንኣብርሃም ናብ ጎይታ ሞር ኣጸጊዕዎ። እስማኤል ግን ናይ መን እዩ? ናይ ኣምላኽ ኣይኮነን። እንታይ ገይርዎ? ካብ ኣምላኽ ሞር እዩ ኣርሒቕዎ። ን13 ዓመት እግዚኣብሔር ኣይተዛረቦን። But still he have a baby. ገለገለ በረኸታት ናብ ኣምላኽ ሞር እዮም ዘጸግዑኻ። እዞም ዓሳታት እዚኣቶም ንጴጥሮስ ኣይሓዝዎን። ካብ ኣምላኽ ምዃኖም ምስ ፈለጠስ ንዕኦም ገዲፉ ነቲ ዝሃቦ ኣምላኽ ብጉያ። ቃል እንድሕር ኣንቢብኩማ ቁጽሪ 7 ከንብባ ባህ ይብለኒ። እግዚኣብሔር ዝተመስገነ ይኹን። እንታይ ትብል? እቲ የሱስ ዘፍቅሮ ወዲ መዝሙር ከኣ ንጴጥሮስ፣ "ጎይታይ እምበር" በሎ። ስምዖን ጴጥሮስ ድማ ጎይታ ምዃኑ ምስ ሰምዐ፣ ጥራዩ ነበረ እሞ፣ ክዳኑ ተዓጢቑ ናብ ባሕሪ ዘለለ። እቶም ካልኦት ከኣ ገለ እመት ካብቲ ባሕሪ ርሒቖም ነይሮም። ሓደ ኩዕሶ ሜዳ ምርሓቑ ማለት እዩ። 100 ሜትሮ ወይ ድማ 200 እመት እዮም ርሒቖም ነይሮም። እምበኣር፣ ነዚ 200 እመት ቀስ ኢሉ ናብታ ባሕሪ እናመጸስ ናብ ጎይታ ክመጽእ ይኽእል ነይሩ እዩ ንሰቡ። ጴጥሮስ ግን ልክዕ ጎይታ ምዃኑ ምስ ረኣየ፣ እዚ ተኣምራት እዚ ምስ ረኣየ፣ ቅድሚኡ ዝነበሮ ስምዒታት ምስ ረኣየ፣ እቲ ተስፋ ምቑራጹ ምስ ረኣየ፣ ንጎይታ ግን ምስ ረኣዮ ኣብታ ዝረኸበሉ እዋን ምንም ኣየማትአን። ንኺድ ዶ ኣኼባ ኣይገበረ፣ ምዝርራብ ኣይገበረ። ምሳይ ኣለኹም ዲኹም? እወ። ዲስካሽን ኣይገበረ። ነታ ክዳን ተኸዲንዋ ኣውፂዋ ዝነበረ ትኽድን ኣቢሉ ቲፎ ናብ ባሕሪ። ኣንበሳ እዩ፣ ሓይሊ ባሕሪ እዩ ዝሰርሕ። ናብ ጎይታ መፂኡ። ዋው! እዚ ነዛ ወንጌል እዚኣ ዝጽሕፍ ዘሎ ኣብታ ጃልባ ተሪፉ ስለ ዝነበረ፣ ብዛዕባ እታ ፕራይቬት ቪዚቴሽን ናይ ጴጥሮስ ንጎይታና የሱስ ክርስቶስ ምንም ኣይጸሓፈን። ኣይነበረን። He can't record it። ኣብዛ እዋን እዚኣ ግን ጴጥሮስን የሱስ ክርስቶስን ንበይኖም ጠጠው ኢሎም ነይሮም። እንታይ ኮን ይኸውን እቲ ዘረባ ኣብ ማእከሎም ዝነበረ? እንታይ ኮን ዲስካስ ይገብሩ ነይሮም? ጴጥሮስ እዚ ኩሉ ተቐላጢፉ ኩሎም ገዲፍዎም ናብ ጎይታ ምምፅኡሲ እንታይ ኮን ነይሩ እቲ መሰጅ? እንታይ ኮን ይኸውን ተዘራሪቦም? ምናልባት ዶ ብዛዕባ እቲ ዝኸሓዶ ተዘራሪቦም ይኾኑ? ጎይታ ይትሓዘኒ፣ ሰለስተ ግዜ ክሒደካ ትፈልጥ ኢኻ፣ ከምዚኣ ከምዚኣ። ምናልባት ካልእ ነገራት እውን ክኸውን ይኽእል እዩ፣ ግን የሱስን ጴጥሮስን ብሓንሳብ ፕራይቬት ዲስካሽን። ሓደ ሓደ እዋናት ንበይንኻ ንጎይታ ትረኽበሉ ግዜ የድልየካ። ብጀምዓ ትረኽበሉ ግዜ ኣሎ፣ በይንኻ ትረኽበሉ ግዜ። ጴጥሮስ ነዚኣ ዝጽበ ዝነበረ ይመስል። ፕራይቬትሊ ንጎይታ ክረኽቦ፣ ካብቶም ደቂ መዛሙርቱ ፍልይ ኢሉ ንበይኑ ከዘራርቦ። ኣብዛ እዋን እዚኣ ዕድል ዝረኸበ ይመስለና ፕራይቬት ዲስካሽን ንክገብር። እግዚኣብሔር ዝተመስገነ ይኹን። ከምቲ ንሱ ናብ ዓሳ ምግፋፍ መሪሕዎም ዝኸደ፣ ከምኡ ከዓ ናብ ጎይታና የሱስ ክርስቶስ መሪሕዎም ተመሊሱ። መራሒ ኩሉ ሻዕ እንታይ? መራሒ። ኣነ ዓሳ ክገፍፍ እየ ኢልዎ ከይዱ። ተመሊሱ ካብ ጎይታ ምስ መጸ ከዓ ቀዳማይ ናብ ጎይታ ዝተመልሰ ንሱ እዩ። ጎይታና የሱስ ክርስቶስ ምስ ጴጥሮስ ዲል ክገብር ነይሩ፣ ክዘራረብ ዘለዎ ጉዳይ ይመስል ኣብዚ። እግዚኣብሔር ዝተመስገነ ይኹን። ኣሜን። ጎይታ ብዛዕባ እቲ ምምሳሕን ንዑ ሓንሳእ ንብላዕ ዝበሎም ኩሉ ምስ ተዛረበ፣ ኣብ ቁጽሪ 15 ዲስካሽን ይጅምር። ዘረባ ተጀሚሩ። ምስ ተመስሑ እዩ ዝብል ሕጂ። የሱስ ከኣ ንስምዖን ጴጥሮስ፣ "ስምዖን ወዲ ዮና።" ኣብዚኣ ጠጠው ክብል እዩ። እንታይ ኢሉ ጸዊዕዎ? ስምዖን ወዲ ዮና። መን እዩ ሽሙ ግን ሰብኣይ እዚ? ካብ ስምዖን ናብ መን ተቐይሩ እዩ? ናብ ጴጥሮስ ተቐይሩ። ጴጥሮስ ኢኻ ኢሉ ዝሰመዮ መን እዩ? የሱስ ክርስቶስ እዩ። ኣብዛ እዋን እዚኣ ግን እታ ናይ ቀደም ሽሙ እዩ ምጽዋ። ስምዖን ወዲ ዮና። ከመይ ይመስለኩም? ሓደ ታሪኽ ክነግረኩም ደስ ይብለኒ። ሓደ እዋን ኣብዚ ቤተክርስትያን እናተመላለስና ከለና ንውሕ ዝበለ ግዜ ይገብር እዩ። ብዙሕ ሰብ ፓስተር ዝጽዋዕካ፣ ሓደ ከዓ ጆሲ ዝጽዋዕካ፣ ሓደ ዝኾነ ጻውዒት ኣሎ፣ ምሽ? ጽዋዕካ። ግን ኣብ ዕድመይ ሙሉእ ነዊሕ ግዜ ኮይኑ ኣሎ፣ የስየፍ ኢሉ ዝጽዋዕኒ ሰብ ብዙሕ የለን። It's my name እኮ። ኣቦይን ኣደይን ዘውፅኡለይ ሽም። ድሕሪኡ እናገልገልና፣ እናተገልገልና ከለና ሓደ እንታይ ይብለኒ? የስየፍ ይብለኒ። ሰንቢደ። What? What is this? ክዛረበካ ደልየ ነይረ። Then I get it. ሽዑ ጥፍጣፈይ ውሕጥ ገለ ነገር ኣሎ ማለት እዩ። ከምኡ ትመስል እያ ጥቕሲ። ኣብ ቅድሚ እዞም ኩሎም ጴጥሮስ እናተባህለ ክጽዋዕ ጸኒሑ ሲ፣ እቲ ባዕሉ ሽሙ ዝቐየረሉ ጎይታ፣ ስምዖን ወዲ ዮና። ዋው! ኣይሰንበደን ኢልኩም ትሓስቡ? This is the real ቅድሚ ኮንቨርት ምዃኑ ዝመጸ ዝነበረት ሽም እያ። ሲሞን ማለት ሊስን ማለት እዩ፣ ስማዕ ማለት እዩ። ጴጥሮስ ማለት ግን ከውሒ ማለት እዩ። ክልቲኡ ፍልይ ዝበለ ትርጉም እዩ ዘለዎ። ስምዖን ወዲ ዮና፣ ጸጥ። ወላ ደቂ መዛምርቲ ጸጥ። What gonna happen? ድሕሪኡ ሓንቲ ሓሳብ ኣምጺኡ፣ ካብዞም ኩሎም ደቂ መዛምርተይ ኣብሊጽካ ዶ ተፍቅረኒ ኢኻ? The question by itself is a question. እቲ ሕቶ ባዕሉ ሲ ንዓይ እንታይ እዩ? ሕቶ እዩ። ተፍቅረኒ ዶ ኢኻ? ሓደ ሕቶ እዩ። ካብዞም ምሳኻ ዘለዉ ኩሎም ግን ኣብሊጽካ ዶ ተፍቅረኒ ኢኻ? እንታይ ኢልኩም መለሱ? ናይ ናቶም እንታይ ይፈልጥ? ኣነ ዝፈልጥ ናይ ገዛእ ርእሰይ ኣይኮነን። ንዕኦም ልቦም እንታይ ይፈልጡ? ጴጥሮስ ግን ከምታ ዘለዋ እዩ። እግዚኣብሔር ዝተመስገነ ይኹን። ጎይታ እዩ። እወ፣ ኣፍቅረካ እየ። ካብኦም ማለት የስ፣ የስ እያ ተመልሱላት። ናብ ምንታይ ግን ክንምለስ ንደሊ? ኣቐድም ኣቢሉ ኣብ 13 ምዕራፍ እንታይ ይበሉ? ኩሎም እኳ እንተኸሓዱኻ፣ ኣነ ግን ኣይክሕደካን እየ። ንጎይታ እኮ ኢኹም ትብሉ ዘለኹም። ኩሎም እንታይ ክገብሩኻ ክኽእሉ እዮም? ሪኤን እንድየ ዘለኹ ኣካይደአን። እዘን ደቂ መዛምርትኻ ጠቕማ ኣይኮናን። በዓል ክርስቶ፣ በዓል ክርስቶ ፈልጦም እንድየ። እዚኦም ኩሎም እንታይ ክገብሩኻ ክኽእሉ እዮም? ክኽሕዱኻ ክኽእሉ እዮም። ኣነ ግን ኔቨር ኣይክሕደካን። ቦስቲንግ። እዚ እንታይ ምግባር እዩ? ምምካሕ እዩ። ፕሪዲክት ምግባር እዩ። ኣቐድም ኣቢልካሲ ነቲ ነገር ባዕልኻ ስኢልካዮ ብዝመስለካ ገሚትካ ምዝራብ እዩ። እዚ ኸዓ እግዚኣብሔር ኣይፈትዎን። እግዚኣብሔር እንታይ ይብል? ጽባሕ ኣብ ኢድኩም ኣይኮነትን። ብዛዕባ ጽባሕ ንሕና ክንምካሕ ኣይንኽእልን ኢና። ምሳይ ኣለኹም? ጽባሕ ከምዚ ክንገብር ኢና፣ ከምዚ ክንሰርሕ ኢና፣ ከምዚ ክንገብር ኢና ኣይትበሉ። እንታይ ደኣ በሉ ኢሉና ያዕቆብ? ኣምላኽ እንተፈቐዶ፣ ንሕና እውን እንተሊና ከምዝን ከምትን ክንገብር ኢና። It's not in our hand. ዳይናሚክ እያ ዓለም። At any time እንታይ ክትገብር ትኽእል እያ? ክትቅየር ትኽእል እያ። ናይዚ ኩሉ ምስክር ንስኻትኩም ኢኹም። ኣብ ኣስመራ ከለኹም ክትመሃሩ ከለኹም ከምዚ ክንከውን ኢና ኢልኩም ሓሲብኩም ነይርኩም። ኮንኩም ዲኹም? Never, nobody። ዝኾነ ሰብ ኣሎ? እቲ ዝሓለምካዮን ዝሓሰብካዮን ክኾነ እየ ዝበልካዮን ዝተዛረብካዮን ዝተመካሕካዮን ዝኾነ ሰብ ኣሎ? ኖ። ኩልና ህያዋን ምስክር ኢና። ኣነ ኣብዛ ቦታ እዚኣ ጠጠው ኢለ ወንጌል ክሰብኽ ሓንቲ መዓልቲ ሓሲበ ኣይፈልጥን። Things are dynamic። እግዚኣብሔር ብፍቓዱ ናብ ፍቓዱ ደኣ እዩ ዘእትወካ እምበር፣ ከም ዝደለኻዮ ክትከውን፣ ከም ዝሓሰብካዮ፣ ፕሪዲክት ከም ዝገበርካ ኣይከውንን ይኸውን። ስለዚ ኣቐዲምና ከምዚ እንተገበርና፣ ከምዚ ክንከውን ኢና፣ ናብዚ ክንበጽሕ ኢና ካብ ምባል፣ ኣምላኽ እንተፈቐዶ፣ ንሕና ኩሉ ሻዕ ንእግዚኣብሔር እንታይ ዝተገብረ ይኹን፣ ኣቬላብል ዝተገዛእካ፣ ናብቲ ዝደለዮ ክመርሓካ ምእንቲ ንስኻ እንታይ ዝኾንካ ኹን? ዝተገዛእካ። ድሕሪ ባዕልኻ ትዕጠቕ ኮንካ ናብ ዝደለኻዮ ኢኻ ትኸይድ። ምሳይ ኣለኹም ዲኹም? It's you. It's your power. It's your ability. ትምክሓሉ ኢኻ። እዚኦም እኳ እንተኸሓዱኻ፣ ኣነ ግን ኔቨር ክሕደካ እየ። ጎይታ ግን መሊሱ ደጊሙሉ፣ ኣይተረደእትካን። እንታይ ይብለካ ኣለኹሲ? ኣይሓዝካያን። እሞ እንታይ ግበር? ኣባጊዐይ ሒዝካዮም ናብ ምግፋፍ ዓሰብ ኮንካ ትኸይድ። ምሳይ ክኾኑ ግን እንታይ ትገብሮም? ትሕልዎም። እቲ ናይ ብሓቂ ዘፍቅረኒ ፍቓድ ኣቦይ ይገብር። ተፍቅረኒ ዲኻ? እወ። እዚኦም ኣባጊዕ እዮም። ካልኦት እውን ኣባጊዕ ኣለዉ። ንዐአን እንታይ ይግበረን? ንእግዚኣብሔር ምፍቃር ማለት ንህዝቢ ኣምላኽ ምፍቃር ማለት እዩ። ንዐአን እንታይ ምግባር ማለት እዩ? ምሕላው ማለት እዩ። ንዐአን ከይጠፍኣ ፋሕ ከይብላ ምጥርናፍ ማለት እዩ። ንእግዚኣብሔር እንታይ ምግባር ማለት? ምፍቃር። ንጴጥሮስ እዛ ሪስፖንሲቢሊቲ ኢኻ። ተፍቅረኒ ዲኻ ዘይተፍቅረኒ መለለይኡ ነባጊዐይ እንታይ ምግባር? ምሕላው። ሽዑ ቀጺሉ እንደገና ኸዓ ስምዖን ተፍቅረኒ ዲኻ ኢሉ። ሽዑ ዕያውተይ ኣብልዕ፣ ኣባጊዐይ ኣብልዕ፣ ኣባጊዐይ ሓሉ፣ ኩሉ ምስቲ መጓሰ ዝተተሓሓዘ ነገር እዩ ተዛሪቡ። ኣብ ሳልሳይ ጴጥሮስ ተቖጢዑ እዩ፣ ብልቡ ሓዚኑ እዩ ዝብል። እንታይ ኢልዎ? ኣነ ከም ዘፍቀረካ ንስኻ ባዕልኻ ትፈልጥ ኣለኻ፣ ግን ሰለስተ ግዜ ክኽሕደካ ከለኹ ኣይነውላ። እሱ ኸዓ ሰለስተ ግዜ ክሓቶ ከሎ ኢና ንርኢ፣ ተፍቅረኒ ዲኻ? ተፍቅረኒ ዲኻ? ተፍቅረኒ ዲኻ? ምስተን ግዜ እቲአን ዝተተሓሓዛ እየን እዛ ሕቶታት እዚአን። ምስተን ሰለስተ ሻዕ ንጎይታ ምኽሓድ ዝተተሓሓዘ። ካብቶም ኩሎም ኣብሊጹ ዘፍቅሮ ምዃኑ ንማንም ሰብ ኣይጠፍኦን። ግን ናይ ፍቕርኻ ምልክት እቲ ንስኻ ትገብሮ መስዋእትታትን እቲ ንስኻ ትውፈዮ ተወፋይነትን እቲ ንኣምላኽ ዘለካ ጠጠው ምባልን እዩ መለክዒኡ። ኣብ ውሽጥኻ ዝነደካ ነገር ናቱ ስክሪን ራጂ የብሉን። እግዚኣብሔር do something for me። ምሳይ ኣለኹም? ኣነ ንኣምላኽ የፍቅር እየ፣ ሃሌሉያ ክንብል ንኽእል ኢና። But on the ground ንኣምላኽ ንጸልእ ኮይና ክንርከብ ንኽእል። ንኣምላኽ ዘፍቅር ሰብ ንህዝቢ ኣምላኽ እንታይ እዩ ዝገብር? የፍቅር፣ ይሓሊ፣ ይክብክብ፣ የብልዕ፣ የስቲ፣ ደድሕሪኤን ቀቅድሚኤን ይኸይድ። እግዚኣብሔር ዝተመስገነ ይኹን። ኣሜን። ድሕሪኡ ታሕቲ ገጽና ክንወርድ ከለና፣ ግዜ ደድሕሪ እቲ ጻውዒትና እንተዘይኬድና፣ ናብ ካልእ ጓል መንገዲ ዝወስደና መን እዩ? ብዙሕ ነገር ክወስደና ይኽእል። ግን ደድሕሪ ምንታይ ኢና ክንከይድ ኣምላኽ ዝደልየና? ደድሕሪ እቲ ጻውዒት። ጻውዒት ናይ ጴጥሮስ ኣባጊዕ ምብላዕ፣ ኣባጊዕ ምውሳድ፣ ኣባጊዕ ምሕላው፣ ከምኡ እውን ሰባት እንታይ ምግባር? ምግፋፍ። ብዛዕባኡ እዮም ዲስካስ ዝገብሩ ዘለዉ። ኣባጊዐይ ኣብልዕ ምስ በሎ፣ ንስኻ በጽሒ ከለኻ ባዕልኻ ተዓጢቕካ ናብ ዝደለኻዮ ትኸይድ ነይርካ። ናበይ? እንድሕር ባዕልኻ ኾንካ ትዕጠቕ፣ ናብቲ ንስኻ ዝደለኻዮ ኢኻ ትኸይድ። እዚኣ ከም ፕሪንስፕል ሓዝዋ። ብናትካ ሓይሊ፣ ብናትካ ክእለት፣ ብናትካ ስማርትነስ ትገብሮ ንዓኻ እዩ። ብናይ ኣምላኽ ጸጋ፣ ብናይ ኣምላኽ ሓይሊ፣ ብናይ ኣምላኽ ጥበብ እትገብሮ ከኣ ንመን እዩ? ንኣምላኽ። ብዙሕ ግዜ ነቲ ዘለና ድሮፕ እንተዘይጌርና ሓድሽ ነገር ክንቅበል ኣይንኽእልን ኢና። ኣብ ኢድና ዝሓዝናዮ ነገር ተዘይገዲፍና ካብ ኣምላኽ ክንቅበል ኣይንኽእልን ኢና። ንጴጥሮስ ኣብዚ እንታይ እዩ ዝብሎ ዘሎ? ክሳብ ሕጂ ክትጎዮ ዝጸናሕካ ባዕልኻ ኢኻ። ንሱ ኸኣ ናበይ ወሲዱካ? መወዳእቱ ናብ ምግፋፍ ዓሳ መሊስካ። ሕጂ ግን ኣእዳውካ ምስ እተልዕል፣ እግዚኣብሔር ዝተመስገነ። ኣእዳውካ ከም እተልዕል እሞ ካልእ ከም ዘዕጥቐካ፣ ናብ ዘይደለኻዮ እውን ከም ዝወስደካ ብሓቂ ብሓቂ እብለካ ኣለኹ። እግዚኣብሔር ናብ ዝደልዮ ክወስደካ እንተኾይኑ፣ ንስኻ እንታይ ጥራይ ኢኻ ክትገብር ዘለካ? ኣእዳውካ ከተልዕል እሞ ንሱ ባዕሉ እንታይ ክገብረካ? ከዕጥቐካ። ንሱ ኸኣ ናብቲ ዝደልዮ ንስኻ ዘይኮነስ፣ ናብቲ ንሱ ዝደልዮ እንታይ ክገብረካ እዩ? ክወስደካ እዩ። That's the principle። ንስኻ ባዕልኻ ትዕጠቖ፣ ብናትካ ሓይሊ፣ ብናትካ ክእለት፣ ብናትካ ምስትውዓልን ጥበብን ትገብሮ ብምሉእ ንዓኻ እዩ። ብናይ እግዚኣብሔር ዝተዓጠቕካዮ ምዕጣቕ፣ ብናይ እግዚኣብሔር ሓይሊ ትገብሮ ነገር፣ ብናይ እግዚኣብሔር ክእለትን ፍቓድን እትገብሮ ኩሉ ግን ንመን እዩ? እግዚኣብሔር እዩ። ኩሉ ሻዕ ከምቲ ትደልዮ ዘይኮነስ፣ ከምቲ ንሱ ዝደልዮ እዩ። ምሳይ ኣለኹም ዲኹም? ፕሪዲክት ክንገብር ኣይንኽእል ኢና። ናብዚ ጽባሕ ከምዚ ክንገብር፣ ከምቲ ክንገብር ኢና ዝብል ነገር የለን ኣብዚ። ምኽንያቱ ናብቲ ንደልዮ ንሕና ኣይንኸይድን ኢና። እግዚኣብሔር ናብቲ ዝወሰደና፣ ናብቲ ንሱ ዝደልዮ ኢና ንኸይድ። ስለዚ there is no ምግማት የለን። ከምዚ ጽባሕ ከምዚ ቅዳመ ዝበለ ዓመት ከምዚ ክንከውን ኢና ኣይበሃልን እዩ። ምኽንያቱ it's not in your hand። ኣብ ኢድካ ዝኾነ ነገር ኣምላኽ እንተፈቐዶ፣ ንሕና እንተሊና፣ ናቱ ፍቓድ ካብኡ ክንበጽሕ እንተኾይኑ፣ ዝመጽእ ዘሎ ዓመት ከምዚ ክንከውን ኢና ክትብል ትኽእል። ኣሜን። ኣሜን። እግዚኣብሔር ዝተመስገነ። ሃሌሉያ። Oh my goodness። እምበኣር ንጻውዒትካ ክትስዕብ ካብ ዝኽልክሉኻ ነገራት ሓደ እንታይ እዮም? ቀዳማይ ኲት ምግባር፣ ጠጠው ምባል፣ ምቁራጽ፣ ካብ መሐለዊኻ ምውጻእ። ካልኣይ ከኣ ፕሪዲክት ምግባር፣ ናይ እግዚኣብሔር ጸጋን ሓይልን ዘይኮነስ ብናትካ ጥበብ፣ ብናትካ ሓይሊ፣ ብናትካ ነገር ምጉያይ። እዚ ሽምካ እዩ። ስምዖን ወዲ ዮና ተባሂልካ ኢኻ ትጽዋዕ እምበር ጴጥሮስ ተባሂልካ ኣይትጽዋዕን ኢኻ። ብናይ ስጋ ትጎዮ ንስጋ፣ ብናይ መንፈስ ዝኾነ ጉያ ኸዓ ናይ መንፈስ። ኣሜን። ሽምካ ዝኣክል ተቐይሩ፣ በቲ ዝተቐየርካሉ ሽም ተጸዊዕካ ንኽትነብር ናይ እግዚኣብሔር ጸጋ ጥራይ ትነብር ክትክእል ኣለካ። ኣሜን። ኣሜን። So ሓደ ሓደ እዋናት ኣእዳውና ምልዓል ይኸብደና እዩ። ምኽንያቱ ኣብ ኢድና ዘሎ ነገር ክቡር ጌርና ስለ ንሓስቦ እዩ። ካብ እግዚኣብሔር ዝኸብር ነገር ወላ ሓደ የለን። ካብኡ ዝዓቢ ነገር ወላ ሓደ የለን። ዝኾነ ይኹን ድሕሪኡ እዩ። ሰበይትኻ እውን እንተኾነት ድሕሪ እግዚኣብሔር እዩ። ቀዳማይ ንዕኡ እንተጌርካዮ፣ ኩሉ ትናኻ ንዕኡ እንተደርቢኻሉ፣ ኣእዳውካ ሓፍ እንተቢልካ፣ ንሱ ኣዕጢቑ ናብቲ ንስኻ ዝገመትካዮ፣ ፕሪዲክት ዝገበርካዮ ዘይኮነስ፣ ናብ ካልእ ክወስደካ፣ ንኽብሩ ኸዓ ክጥቀመልካ እዩ። ኣሜን። ሲ plan doesn't work። ንሪኮ ንሚኪ ክንመርዐየኒ ሓሲብና ኣይንፈልጥ። ሚኪ ካብ ኪችነር ዘውፅኦ እንታይ ምዃኑ ኣይንፈልጥን። ንብሪኮ ንኪችነር ዘይምኻዳ ምክንያት ኣይንፈልጥን። ተበጊሳ እኮ ነይራ እያ። ግን ክትስኻ ትደልዮ ዘይኮነ ሓደ ሓደ እዋናት ብኣምላኽ ዝደልዮ እዩ ዝኸውን። ኣሜን። So raise your hand። ኣእዳውና ሓፍ ከነብል ይግባእ ኩሉ ግዜ። Just drop anything in your hand። ጽልኢ ድዩ፣ ሻራ ድዩ፣ ፈተውቲ ድዮም፣ ትቕበሎም ዘይትቕበሎም ሰባት ድዮም፣ just drop it። Be yourself። ኣእዳውካ ልዕል ናብ እግዚኣብሔር። እግዚኣብሔር ከዓ ባዕሉ ክገብረካ እዩ፣ ከዕጥቐካ እዩ። ናብ ዘይትደልዩ ጀማዓ እውን ከእትወካ እዩ። You never know። መን ምሳኻትኩም ከገልግል ሓሲበ ኣይፈልጥን። ኣነ ዓደ ዓረብ እየ። ቋንቋይ ዓረብ፣ ባህለይ ዓረብ፣ ኩሉ ነገረይ ዓረብ እየ ነይረ። ንስኹምን ሰላምን ኮንኩም ግን ቅይርይር ኣቢልኩም። ኣነ ሰብ ኮይነ ኣለኹ። እግዚኣብሔር ዝተባረኸ ይኹን። ኣሜን። ግን ፍቓድ ኣምላኽ ስለ ዝኾነ ክልቴኹም ኢኹም ትቃለሱኒ ዘለኹም። ኣሜን። Let's go ahead። ብድሕሪኡ ኮምፒቲሽን። ብኸመይ ዝበለ ሞት ከም ዝመውት እንዳበለ ንታሕቲ ምስ ተዛረበ፣ ቁጽሪ 21 እንታይ ይብል? ብዛዕባ ሞቱ፣ ብዛዕባ ኩሉ ነገሩ ምስ ተዛረቦ፣ ስለዚ እቲ ወዲ መዝሙር እቲ ከም ዝመውት፣ ኖ። ካብ ቁጽሪ 20 ከንብብ። ጴጥሮስ ድማ ግልጽ ኢሉ ነቲ ንየሱስ ዘፍቅሮ ወዲ መዝሙር ክስዕብ ከሎ ረኣዮ። እዛ ዲስካሽን እዚኣ ንበይኖም እዮም ዎክ እናገበሩ እንታይ ዝገብሩ ነይሮም? ዝዘራረቡላ ነይሮም። የሱስን ጴጥሮስን። ጴጥሮስ ሽዑ ንድሕሪት ግልጽ ኢሉ። መን ነይሩ ብድሕሪት? ኩሉ ሻዕ ካብ ጎይታ ዘይፍለ፣ ንጎይታ ከዓ ዘፍቅሮ፣ ጎይታ እውን ዘፍቅሮ ዮሃንስ ነይሩ። ግልጽ ምስ በለ፣ ጴጥሮስን ዮሃንስን they are competing፣ ይወዳደሩ እዮም። ጸገም ኣለዎም ማለት እዩ። ይወዳደሩ እዮም ውሽጢ። ሕጂ ጴጥሮስ እንታይ ኢሉ? እዚ ኸ እንታይ ምዃኑ እዩ? ኣነስ ከምዚ ክኸውን እየ፣ ከምዚ ክገብር እየ፣ ሞተይ ከምኣ ከምዚ ክኸውን እዩ። እዚ ኸ እንታይ ክኸውን ምዃኑ እዩ? ጎይታ እንታይ ኢልዎ? It's none of your business። እዚ ናትካ ጉዳይ እንታይ ገደሰካ? ብትግርኛ ከም ዘላ እንታይ ተጻሒፋ ዘላ? ሓደ ሓደ እዋን ዘይግድሰና ነገራት ኢና። ኣብ ዘይግድሰካ ነገር ግዜኻ ተጥፍእ። እግዚኣብሔር ከኣ እንታይ ይብለካ? እንታይ ገደሰካ? እንታይ ገደሰካ ዝብለልካ ነገር እግዚኣብሔር ኣብ ህይወትካ ከም ዘሎ ፍሉጥ እዩ። እግዚኣብሔር ጎይታ እንተዝመጽእ እንታይ ገደሰካ ዝብለልካ ነገር ከም ዘየለ ጌርካ ትሓስብ ኣለኻ ንርእስኻ። ኮምፒቲሽን ኣብ ቅድሚ ጎይታና የሱስ ክርስቶስ ዋላ ደቂ ዘብዴዎስ እውን ኮምፒት ገይሮም እዮም ሓደ እዋን። ሓደ ብየማንካ፣ ሓደ ብጸጋምካ ክኸውን እዩ። It's a competition። ደቂ መዛሙርቲ ኩሎም እንታይ ገበሩ ይብለና? ጉህዩ። እዞም ሰባት እዚኣቶም ኣብ ልዕሌና ነጋውስ ክኾኑ ዝደልዩሲ እንታዎት እዮም? ጎይታ የሱስ ክርስቶስ እንታይ እዩ መሊሱ? እዚ ነቲ ንመን እዩ ዝኸውን ኢሉ? ነቲ ዝተዋህቦ ዝተፈቕደሉ። ገለ ገለ እግዚኣብሔር እዩ ክህብ ዘለዎ። ኮምፒት ጌርካ ትበጽሖ ነገር የለን። ተወዳዲርካ ተጣፊእካ ትበጽሖ ነገር የለን። እግዚኣብሔር ነዚ ከምዚ ዓይነት ባህሪ none of your business ይግድሰካን። ንስኻ ግዳይ ሰዓብ። እስኪ ብድሕሪኣ ዘላ ጥቕሲ ንብቦ። ንስኻ ግዳ ሰዓብ። ንስኻ ክትስዕቦ እዩ ዝደሊ እግዚኣብሔር። ኣብ ጥቓኻ ዘለዉ ከም ካልእ ኮይኖም none of your business። እሞ ፓስተር ኬሩኒ ከምዚ ገይሩኒ፣ none of your business። እሞ ክስቶ እንዲ ከምዚ ኮይኑ ከምዚ፣ none of your business። ንስኻ ግዳይ እንታይ ግበረኒ? ሳበኒ። ኣነ ንዓኻ ብሽምካ እየ ዝፈልጠካ። ንስኻ ናተይ ኢኻ። ንዓይ እንታይ ግበረኒ? ሳበኒ። ንፃውዒትካ ኢኻ ክትስዕብ ዘለካ ኣብዚ ምድሪ እዚ። ኣዘርዋይስ ናይ ሰባት ነገር እናረኣኻ እናወዳደርካ ትኸይድ እንድሕር ኮንካ ኣብኡ ክትጠፍእ ኢኻ። ኩሉ ሻዕ እታ እግዚኣብሄር ኣብ ልብኻ ዝገበራ፣ እታ እግዚኣብሄር ዝሃበካ ጸጋ ክተሸንፍ፣ እግዚኣብሄር ንዝጸዋዓካ ንዕኡ ጥራይ ኢኻ ክትነብር ዘለካ። ንጻውዒትካ ትስዕቦ እምበር ጻውዒትካ ኣይስዕበካን። ምሳይ ኣለኹም? እግዚኣብሄር ንዝተፈላለየ ነገር ጸዊዕና እዩ። ነናህና ዝኾነ ጻውዒት ኣለና። ፍልይ ዝበለት ብጀካይ ካልእ ክገብራ ዘይክእል ኣብ ቤተ ክርስቲያን ኣላ። That's none your business። ኣነ ጥራይ ክገብራ ዝኽእል፣ ማይክ ክገብራ ዝኽእል ጥራይ ጉዳይካ ኣብኡ ጥራይ ዘለታ ጉዳይ እያ። ኣሜን። ፓስተር ከ ህዝቢ እንታይ ምኾነ ነይሩ? No, it's not your business። እንታይ ገድስ? ጥራይ ንስኻ እታ ዝተዋህበትካ፣ እታ ክትስርፋ ዘለካ፣ ነታ ዝተጸዋዕካላ ንዓኣ ሳዕበ። ንስኻ ግዳ ሳዕበ። ንጎይታ ክንስዕቦ እዩ ዘለና። ኣሜን። በቲ ክንስዕበሉ ዘለና ደረጃ ብኡ ክንስዕብ ኢና ንግዲ። ሎማዓንቲ ቅድሚ እግዚኣብሄር ብኸመይ ክስዕበካ? What do you want me to be? እንታይ ክኸውን ኢኻ ትደሊ? ኣበይ እያ? ከመይ እየ ናተይ ነገር? ሰባት ዘዝገበርዎ ድየ ዝደግም ዘለኹ? ምስ ሰባት ርእሰይ እናነጻጸርኩ ድየ ዝኸይድ ዘለኹ? ወይስ ናይ ብሓቂ ኣብ ውሽጠይ ዘቐመጥካዮ ጸጋ ንዕኡ ከሽርፍ፣ ነታ ዝጸዋዕካኒ ጻውዒት ክነብር እየ ዝጎይ ዘለኹ ኢልካ ሕተት። ካብዛ ምዕራፍ እዚኣ ሰለስተ ነገር ኢና ንመሃር። ምሳይ ኣለኹም? First, don't quit. Stand where you are. ነቲ ኣምላኽ ዝጸዋዓካ ኣብኡ ጠጠው። Don't give up. Don't throw things down. ጠጠው በል። ትገብሮ ዝነበርካ ግበር። ትጽሊ ተነርካ ጸሊ። ተምልኽ ተነርካ ኣምልኽ። ቤተክርስትያን ትመላለስ ተነርካ ተመላለስ። Don't quit. እግዚኣብሄር ይደልየካ እዩ። ኣሜን። ናብ ምግፋፍ ዓሳ ምምላስ ኣየድልየካን እዩ። ቅድሚ ሕጂ ትገብሮ ዝነበርካ ክትደግም ኣየድልየካን እዩ። እግዚኣብሄር ሓድሽ እዩ። ኩሉ ግዜ ብሓድሽ ነገር ክመልኣካ፣ ናብ ካልእ ከሰጋግረካ፣ ኣብታ ዘለኻያ ጠጠው በል፣ ናብኡ ባዕሉ ክመጸካ እዩ። እግዚኣብሄር ክበጽሓካ እንተኾይኑ ናብ መሐለዊኻ ጠጠው ክትብል። Second, don't predict. ኣይትገምት። ጽባሕ ከምዚ፣ ድሕሪ ጽባሕ፣ ብዛዕባ ጽባሕን ድሕሪ ጽባሕን ኣይትሕሰብ። ኣምላኽ እንተፈቐዶ፣ ኣነ እንተለኹ፣ ኩሉ ህይወተይ ንኣምላኽ ሂበ ኣለኹ። ንዓመታ ከምዚ ክንከውን ንኽእል ኢና። ዘይንኸውን ክንክእል ኢና። ንስኻ ግን ንኣምላኽ ህይወትካ ሃቦ። ናብቲ ንስኻ ዝደለኻዮ፣ ናብቲ ዝገመትካዮ፣ ናብቲ ታርጌት ዝገበርካዮ ክትከይድ ኢልካ ኣይትጽዓር። Probably that's not what God needed. ናብ ካልእ ክወስደካ ይኽእል። ንሱ እንድሕር ዕጢቕካ፣ ናብቲ ንሱ ዝደልዮ ናብኡ ክወስደካ እዩ። ኣሜን። ሳልሳይ፣ don't compete. Don't see people around you. ዘዝተኸደንዎ ኣይትከደን። ዘዝተቆነንዮ ኣይትቆነን። Just be yourself. ምልጻይ እውን ተተላጽ፣ who cares? ምሳይ ኣለኹም? Just be yourself. Don't try to compete yourself with others. ኣብዚ ዝጠፍእ ኢነርጂ ሃልኪ ማእለያ የብሉን። ብፍላይ ከኣ ኣብ ሓበሻ። እግዚኣብሄር ፍኹስ ክንብለሉ እዩ ዝደሊ። ኣቴንሽንና በትን በትን ክውሰድ ኣይደልን እዩ። ንሱ ከመይ ምዃኑ እዩ ክብል ኣየድልየካን እዩ። ንስኻ ግዳይ እንታይ ግበረኒ? ሳበ። እስኪ ኩልና ንጸሊ። እግዚኣብሄር ዝተመስገነ ይኹን። ሃሌሉያ። ንጻውዒትካ ሰዓብ። ሃሌሉያ። ማማ፣ ማማ፣ ማማ። ሃሌሉያ። እስኪ ክስዕበካ እየ። ንስኻ ግዳይ ሰዓበኒ። ሃሌሉያ። እስኪ ካብ ዘለናዮ ጠጠው ክንብል። ሃሌሉያ። እስኪ ኣእዳውና ንእግዚኣብሔር። ንሱ የዕጥቐና፣ እግዚኣብሔር ዝተመስገነ ይኹን። ንሱ ባዕሉ የዕጥቐና፣ እግዚኣብሔር ዝተመስገነ። ናብቲ ንሱ ዝደልየና ሓይልና ደርቢና፣ ናህና ጥበብ፣ ናህና ነገር ደርቢና። ናብ ዘለኻዮ ምርሓይ። ከምቲ ንስኻ ትደልዮ ከምኡ ክኸውን ይደሊ ኣለኹ። ናብቲ ዝጸዋዕካኒ ናብ ገጸይ ክጎይ ንጻውዒተይ ክስዕብ እግዚኣብሔር ኣቦ፣ ነቲ ላየን ናተይ ክሕሉ እግዚኣብሔር። ሃሌሉያ። ኣብ ኣዒንትና ተሳኢሉ ክረአ ዘለዎ ንሱ ጥራይ ክኸውን ኣለዎ። Not our destiny, but him. እግዚኣብሔር ዝተመስገነ ይኹን። ናይ ግልና ደስትኒ ንሱ ጥራይ ክኸውን ኣለዎ። ካልእ ደስትኒ ኣይረኣየና። እግዚኣብሔር ዝተመስገነ ይኹን። ሪዳ ባባ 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 ኩሲ ፊሊፒ ባባ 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 ባባ። ሃሌሉያ። ሰዓበኒ ብገለ ፍቕርኻ፣ ሰዓበኒ ደድሕሬኻ ክጎይ፣ ሰዓበኒ ብገለ ፍቕርኻ፣ ሰዓበኒ ደድሕሬኻ ክጎይ፣ ሰዓበኒ።